ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ብራዚል ሉዊች ኢናቺዮ ሉላ ኣብ ክልቲኣዊ ርክብን ካልኦት ዛዕባታትን ምይይጥ ኣካይዶም። ጎድና ጎኒ መሰረተ ልምዓት ኮሪደር ከተማ ኣዲስ ኣበባ ተበጻሕነት መሰረተ ልምዓት መገዲ ንምርግጋጽ እናተሰርሐ ከም ዘሎ ከንቲባ ኣዳነች ኣቤቤ ገሊጸን። ካብ ወጻኢ፣ ኣብ ኣሜሪካ ብሰንኪ ዘጋጠመ ሓደጋ ውሕጅ 15 ህጻናት ዝርከብዎም 51 ሰባት ምሟቶም ተሓቢሩ። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ ክቡራት ተኸታተልቲ። ንሎሚ ዕለተ ሰንበት 29 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ፕሬዚደንት ታዬ ኣጽቀሥላሴ ኣብ ናጽነት በዓል ኮሞሮስ ንምስታፍ ናብ ሞሮኒ ኮሞሮስ ኣትዮም። እቶም ፕሬዚደንት ኣብ ዓለም ለኸ መዕርፎ ነፈርቲ ልኡል ሰይድ ኢብራሂም ሞሮኒ እንትበጽሑ ላዕለዎት ሰብ መዚ መንግስታት ሃገር ኣቀባብላ ገይሮምሎም። ኮሞሮስ ካብ ባዕዳዊ መግዛእቲ ፈረንሳይ ናጻ ዝወጸትሉ 29 ሰነ 1967 ዓመተ ምህረት ትኸውን መበል 50 ዓመት ናይ ናጽነት በዓላ እዩ። ኣብቲ በዓል ንምስታፍ ፕሬዚደንት ታዬ ሓዊሱ ፕሬዚደንት ሴኔጋል፣ ታንዛንያ፣ ሞሮኮ፣ ማዳጋስካር፣ ሞሪታንያን ካልኦት መራሕቲ ኣፍሪቃን ናብ ኮሞሮስ ምእታዎም ተሓቢሩሎም። ቀዳማይ ሚኒስትር ኣብይ ኣሕመድ ቅድሚ መበል 17 ጉባኤ ብሪክስ ምስ ፕሬዚደንት ብራዚል ሉዊስ ኢናቺዮ ሉላ ዳ ሲልቫ ተራኺቦም ኣብ ክልቲኣዊ ርክብን ኣብ ብርክት ዝበሉ ጉዳያትን ኣመልኪቶም ዘትዮም። እቶም ቀዳማይ ሚኒስትር ኣብ ማሕበራዊ ሚዲያኦም ኣብ ዘመሓላለፍዎ መልእኽቲ፣ ቅድሚ መበል 17 ጉባኤ ብሪክስ ምስ ፕሬዚደንት ሉዊች ኢናቺዮ ሉላ ዳ ሲልቫ ዘቲና ኢሎም። ኣብ ክልቲኣዊ ርክብን ኣብ ብርክት ዝበሉ ጉዳያትን ኣመልኪቶም ዘተ ኣካይዶም። እቲ ናይ ሎሚ ዘተ ኣብ ቀረባ ዝምዕብል ዘሎ ርክብ ክልቲኤን ሃገራት ብዝበለጸ ኣብ ምጥንኻር ሓደ ስጉምቲ ንቕድሚት ዘሰጎሙ ኮይኑ ኣሎ ክብሉ ሓቢሮም። ክልቲኦም መራሕቲ ብዝተፈላለዩ ዓውድታት ንግድን ኢንቨስትመንትን ብዝበለጸ ንምሕያል ተረዳዲኦም። ሽፋን ትግበራ ቃል ኪዳን ሰቆጣ ናብ 334 ወረዳታት ምብጻሕ ምኽኣሉ መርኣያ ተበግሶ ኣመራርሓ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ስትራቴጂ ምግብን ስርዓተ ምግብን ከምኡ እውን መድረኽ ገምጋም ቃል ኪዳን ሰቆጣ ኣፈጻጽማ በጀት ዓመት 2017 ተሳሊጡ። ምክትል ቀዳማይ ሚኒስትር ተመስገን ጥሩነህ ኣብቲ እዋን ኣብ ትግበራ ቃል ኪዳን ሰቆጣ በጀት ዓመት 2017 ሽፋኑ ናብ 334 ወረዳታት ምብጻሕ ምኽኣሉ መርኣያ ተበግሶ ኣመራርሓ እዩ ክብሉ ተዛሪቦም። ስትራቴጂ ምግብን ስርዓተ ምግብን ቃል ኪዳን ሰቆጣን ትግበራ ማሕበረሰብ ለኸ መድሕን ጥዕናን ዕዉት ክኸውን ነቲ ሕብረተሰብ ኣካል መፍትሒ ምግባር ይግባእ ክብሉ እቶም ምክትል ቀዳማይ ሚኒስትር ተዛሪቦም። ኣብ ዓውዲ ጥዕና ዜጋታት ተረባሕቲ ንምግባር እናተወገኑ ዘለዉ ስራሕቲ ኣገደስቲ እዮም ዝበሉ እቶም ምክትል ቀዳማይ ሚኒስትር፣ ኣብቲ ዓውዲ ማሕበረሰብ ለኸ መድህን ጥዕና ዝያዳ ንክስፋሕፋሕ ኩሎም መዳርግቲ ኣካላት እጃሞም ብግቡእ ንክዋፅኡ ሓቲቶም። ሽፋን ማሕበረሰብ ለኸ መድህን ጥዕና ምዕባይ ወፃኢ ሕክምና ካብ ምንካይ ብተወሳኺ ንኢኮኖሚ ሃገር ኣፍራይ ዝኾነ ሓይሊ ሰብ ጥዕና ሓልዩ ዝያዳ ኣፍራይ ብምግባር ኣብ ዕቤት ሃገር ኣስተዋፅኦ ይግበር እዩ ኢሎም። ሚኒስትር ጥዕና ዶክተር መቅደስ ዳባ ብወገነን ቃል ኪዳን ሰቆጣ ክሳብ ታሕተዋይ መዋቕር ቀበሌ ምትግባር እንተተኻኢሉ ዘኽታምነት ከም ሃገር ምትራፍ ከም ዝከኣል ተዛሪበን። ብማሕበረሰብ ለኸ መድህን ጥዕና ልዕሊ 63 ሚልዮን ዜጋታት ተበጻሒ ምግባር ምኽኣሉ፣ ብብርኪ ቤተሰብ ድማ 13 ሚልዮን ስድራ ብኣባልነት ምሕቋፎም ገሊጸን። ኣብዚ በጀት ዓመት ትግበራ ቃል ኪዳን ሰቆጣ ብምዕባይ ልዕሊ 2.8 ሚልዮን ትሕቲ 2 ዓመት ህጻናት ከምኡውን ልዕሊ 1.4 ሚልዮን ነብሰ ጹርን ዘጥዋ ኣዶታትን ተረባሕቲ ምግባር ምኽኣሉ ጸብጻብ ቀሪቡ። ኣብ ቀጻሊ ዓመት ኣፈጻጽማ ፍኖተ ካርታ ቃል ኪዳን ሰቆጣ ናብ 520 ወረዳታት ወይ ድማ 70 ሚእታዊ ንምብጻሕ ምትላሙን ነዚ ድማ 3.9 ቢልዮን ብር በጀት ከም ዘድሊ ተመላኺቱ። ኣብ ሃገር ለኸ መድህን ጥዕና ኣገልግሎት ጥዕና ንምጥንኻርን ሽፋን ንምስፋሕን ኣብ ዝግበር ጻዕሪ ኣብ በጀት ዓመት 2017 ካብ ኣባላት መዋፅኢን ካብ መንግስቲ ድጋፍ ልዕሊ 19 ቢልዮን ብር ምእካብ ምኽኣሉ ተገሊጹ። ፈጠራ ግንዛበን ምጣነ ሕድሳትን ብምዕባይ ማሕበረሰብ ለኸ መድህን ጥዕና ንምጥንኻር ኣብ ቀጻሊ እውን ብትኹረት ክስራሕ እዩ ክብላ ሚኒስትር ጥዕና ዶክተር መቅደስ ዳባ ተዛሪበን። ሰራዊት ምክልኻል ኢትዮጵያ ኣብ ኩሎም ዓውድታት ብኣግባቡ ዝተወደበ፣ ነዚ ዘበን ዝምጥን ዘበናዊ መሳርሒ ዝተዓጠቐን ብኣተሓሳስባን ስነ ልቦናን ዝተሃነጸ እዩ ክብሉ ላዕለዋይ ኤታማዦር ሹም ሓይልታት ምክልኻል ፊልድ ማርሻል ብርሃኑ ጁላ ገሊጾም። ኮሌጅን ኣዛዝነትን ስታፍ ምክልኻል መበል 15 ዙር ላዕለዎት መኮንናት ስሩዕ ኮርስ ኣመሪቑ። ኣብቲ መርሃ ግብሪ ምረቓ ላዕለዋይ ኤታማዦር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ፣ ሓላፊ ላዕለዋይ መምርሒ ትምህርትን ስልጠናን ምክልኻል ሌተናል ጀነራል ይመር መኮንንን ኣዛዚ ኮሌጅን ኣዛዝነትን ስታፍን ምክልኻል ብርጋዴር ጀነራል ሙሉጌታ ኣምባቸው፣ ጀነራል መኮንናት፣ ወተሃደራዊ ኣታሼታት፣ ቤተሰብ ተመረቕትን ተረኺቦም። ላዕለዋይ ኤታማዦር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ኣብቲ እዋን ከም ዝበልዎም፣ እቲ ኮሌጅ ካብ ምስረታ ግዜ ጀሚሩ ኣብ ኩሎም ክፍልታት ሓይልታትን ሰራዊት ምክልኻልን ብብቕዓት ናይ ምምራሕ ክእለት ዘለዎም፣ ኣብ ታክቲካል ክፍልታት ሰራዊት፣ ሳይንስን ጥበብን ኦፕሬሽናል ውግእ ስልጠና ዝወሰዱ ብርክት ዝበሉ ላዕለዎት መኮንናት ኣፍርዩ እዩ። ኣብዚ ዓመት እውን ኣብቲ ኮሌጅ ስልጠና ብምውሳድ ብብቕዓት ዛዚሞም ንምረቓ ዝበቕዑ ላዕለዎት መኮንናት ውፅኢት ሰራዊት ምክልኻል ዘመዝገቦ ዘሎ ብቑዕ ዝሰልጠነ ፕሮፌሽናል ሰራዊት እዩ ኢሎም። ሃገራውን ትካላውን ሪፎርም ካብ ዝተጀመረሉ እዋን ጀሚሩ እውን ኢትዮጵያ ኣብ ኩሎም ዓውድታት ዝለዓለ ዓወት እናመዝገበት ከም ትርከብ ሓቢሮም። ሰራዊት ምክልኻል ፕሮፌሽናል ብምግባርን ብምምዕባልን ኣብ ቀጻሊ ከጋጥሙ ዝኽእሉ ስግኣታት ንምትራፍ ብሄራዊ ሓደጋ እንተጋጢሙ እውን ብዘተኣማምን ምምካት ዝኽእል ዓቕሚ ዘለዎ ሰራዊት ከም ዝተሃነጸ ኣረዲኦም። ኣብዚ ሕዚ እዋን ሰራዊት ምክልኻል ኢትዮጵያ ብኩሎም ዓውድታት ተለዊጡ ብኣግባቡ ዝተወደበ፣ ነዚ ዘበን ዝምጥን ዘበናዊ መሳርሒ ዝተዓጠቐን ብኣተሓሳስባን ስነ ልቦናን ዝተሃነጸን ከም ዝኾነ እውን ተዛሪቦም። ኢትዮጵያ ልዑል ራእይ ዘለዋ ሃገር እያ፣ መባፅሒ ራእያ ድማ ኩለመዳያዊ ብልጽግና እዩ ክብሉ ኣይተ ኣደም ፋራህ ገሊጾም። ኢትዮጵያ ልዑል ራእይ ዘለዋ ሃገር እያ፣ መባፅሒ ራእያ ድማ ኩለመዳያዊ ብልጽግና እዩ ክብሉ ብማዕርግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንፀት ስርዓት ዴሞክራሲን ምክትል ፕሬዚደንት ፓርቲ ብልጽግናን ኣይተ ኣደም ፋራህ ተዛሪቦም። ሚኒስቴር ሰላም ካብ 10 ክልላትን ክልተ ምምሕዳር ከተማታትን ምስ ተውጻጽኡ ኣወዳድባ መናእሰይ እንትዝቲ ጸኒሑ እዩ። ንሓደ ወርሒ ዝኣክል ካብ መላእ ኢትዮጵያ ምስ ተውጻጽኡ ኣወዳድባ መናእሰይ ኣብ ዝተገብረ ዘተ ኣብ ህንጸት ሃገረ መንግስቲ፣ ህንጸት ብሄራዊ ተረኽ፣ ኣብ ዘላቒ ሰላምን እጃም መናእሰይን ብዝምልከት ሰፊሕ ዘተ ምግባሩ ተገሊጹ። ሎሚ መዓልቲ ድማ ሃገረይ ክሃንጽ እየ፣ ሓላፍነተይ እውን ክዋጻእ እየ ብዝብል ቴማ ሃገር ለኸ መዛዘሚ መድረኽ ወፍሪ ሰላም መናእሰይ ተሳሊጡ። ኣብቲ መድረኽ መደረ ዘስምዑ ኣይተ ኣደም ፋራሕ፣ ኢትዮጵያ ዝገጥምዋ ፈተናታት ንምብዳህ ኣሳገርቲ ሓሳባት ዘለውዋ፣ ሃብቲ ተፈጥሮን ዓቕሚ ምልማዕን ብምጥቃም ሕብረታ ኣጠናኺራ ኣብ ሓፂር እዋን ዓቕሚ ምምዕባል ክተሳኺዓ ኢሎም። ኢትዮጵያ ብመንፅር ዘለዋ በዝሒ ህዝቢ መብዛሕትኡ መንእሰይ ብምዃኑ ኣብ ቴክኖሎጂን ስራሕ ፈጠራን ከምኡ እውን ኣብ ሃገራዊ ጉዳያት ብሓባር ምስላፍ ንኽከኣል ዕድል ዝፈጥር እዩ ክብሉ ገሊጾም። ሚኒስትር ሰላም ኣይተ መሓመድ እድሪስ ብወገኖም፣ መናእሰይ ኣብ ህንፀት ዘላቒ ሰላም፣ ኣብ ህንፀት ዴሞክራስን ሃገረ መንግስትን ሃገር ንክትቕፅል ኣብ ምግባር ታሪኻዊ ሰብ ውዕለታ እዮም ኢሎም። መናእሰይ ፈተናን ዕድልን ኣብ ቅድሚኦም ኣሎ ዝበሉ እቶም ሚኒስትር፣ ኣብ ሃገራዊ ጉዳያት እኹል ርድኢት ንክህልዎም ዘጋጥምዎም ፈተናታት ናብ ዕድል ምልዋጥ ከም ዘለዎም ኣተሓሳሲቦም። ሎሚ መዓልቲ ኣብ ሙዚየም ዓድዋ ኣብ ዝተኻየደ መዛዘሚ መድረኽ ብማዕርግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንፀት ስርዓት ዴሞክራሲን ምክትል ፕሬዚደንት ፓርቲ ብልጽግናን ኣይተ ኣደም ፋራሕ፣ ሚኒስትር ሰላም ኣይተ መሓመድ እድሪስ፣ ከምኡውን ላዕለዎት ሓለፍቲ ስራሕ መንግስትን ኣወዳድባ መናእሰይን ከም ዝተረኸቡ ተገሊጹ። ቤት ጽሕፈት ቀዳማይ ሚኒስትርን ተጸዋዕቲ ኣካላት ትካላትን ኣብ ክልል ትግራይ ከተማታት መቐለን ውቕሮን ንዓቕሚ ዘይብሎም ወገናት ዘህነጽዎም መንበሪ ኣባይቲ ኣረኪቦም። ህንጸት እቶም ኣባይቲ ምዝዛሙ ስዒቡ ሚኒስትር ዴኤታ ኣማኻሪ ጉዳያት ብሄራዊ ድሕንነት ቀዳማይ ሚኒስትር ዶክተር ቀነኣ ያደታ ኣብቲ ቦታ ተረኺቦም እቶም ኣባይቲ ነቶም ነበርቲ ኣረኪቦም። ኣብ ውቕሮ ሓሙሽተ ከምኡ እውን ኣብ መቐለ 15 ኣባይቲ ብጽሬትን ብቕልጡፍን ተሃኒጾም ብምዝዛሞም ሎሚ ነቶም ነበርቲ ከም ዝተረከቡ ተገሊጹ። ብኣገልግሎት ሰናይ ፍቓድ ቤት ጽሕፈት ቀዳማይ ሚኒስትርን ተጸዋዕቲ ትካላትን ንዝተሃነጹ 20 መንበሪ ኣባይቲ ልዕሊ 23 ሚልዮን ብር ወጻኢ ከም ዝተገብረ እውን ተገሊጹ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ጎና ጎኒ መሰረተ ልምዓት ኮሪደር ከተማ ኣዲስ ኣበባ ተበጻሕነት መሰረተ ልምዓት መገዲ ንምርግጋጽ እናተሰርሐ ከም ዘሎ ከንቲባ እታ ከተማ ኣዳነች ኣበቤ ገሊጸን። ኣብ ከተማ ኣዲስ ኣበባ ተሰሪሖም ዝተዛዘሙ ፕሮጀክታት ህንጸት መገዲ ሎም መዓልቲ ከንቲባ ኣዳነች መሪቐን ንግልጋሎት ከፊተን። እድሉ ፈቀደ ንዘዋደዶ ጸብጻብ ሙሉ ብርሃን ግርማይ። ኣብ ከተማ ኣዲስ ኣበባ ተሃኒጾም ዝተዛዘሙ ፕሮጀክታት መንገዲ ብከንቲባ ኣዳነች ኣበቤ ተመሪቖም ንግልጋሎት ተኸፊቶም። 31.5 ንውሓት ዘለዎም 13 ፕሮጀክታት መንገድን ሸሞንተ ድልድልን ብሓፈሻ 21 ፕሮጀክታት ተመሪቖም ግልጋሎት ምሃብ ጀሚሮም እዮም። ከተማ ኣዲስ ኣበባ ከም ሽማ ንምዝማን ካብ ስራሕቲ ልምዓት ኮሪደር ብዝሓለፈ መሰረተ ልምዓት መንገዲ ተበጻሒነቱ ንምርግጋጽ ጠመተ ተዋሂብዎ ዝተሰርሐ ስራሕ ምዃኑ ከንቲባ ኣዳነች ኣበቤ ገሊጸን እየን። አዲስ አበባን እንደ ስሟ ውብ አበባ እናደርጋታለን። ከተማ ኣዲስ ኣበባ ከም ሽማ ጽብቕቲ ክንገብራ ኢና፣ ክነበልጽጋ ኢና፣ ተምሳሌት ብልጽግና ኢትዮጵያ ክትኸውን እያ እንትንብል ብወረ ጥራይ እንተይኮነ ብተግባር እዩ። ኣብዚ ስራሕ እዚ ምሳና ዝደኸምኩም፣ ተሳትፎ ንዝገበርኩም ኣመራርሓታትን ሰራሕተኛታት፣ ሰብ ሃፍትን ነበርቲ ከተማ ኣዲስ ኣበባ እንኳዕ ሓጎሰኩም ክብል ይፈቱ። የደከማችሁ አመራሮቻችን፣ ሰራተኞቻችን፣ ባለሀብቶች፣ የከተማችን ነዋሪዎች ሁላችሁም እንኳን ደስ ያላችሁ ማለት እወዳለሁ። መሰረተ ልምዓት መንገዲ ንቁጠባ ሃገር ወሳኒ ግደ ከም ዘለዎ ዘልዓላ እተን ከንቲባ፣ ነዙይ ኣብ ውሽጢ ግምት ብምእታው ፕሮጀክት መንገዲ ፍሉይ ጠመተ ተዋሂብዎ ከም ዝተወገነ ኣልዒለን እየን። የዘርፉ አዋቂዎች ሲናገሩ ሀገር ማበልጸግ ከፈለጋችሁ መንገድ ገንቡ ይላሉ። ኣብዚ ዘፈር እዚ ፍልጠት ዘለዎም ሰባት እንትገልጹ፣ ሃገር ክትብልጽግ ትደልዩ እንተደኣ ኮይንኩም መንገዲ ስርሑ ይብሉ እዮም። ነዙይ ኣብ ግምት ብምእታው ኢና እናሰርሓና ዘለና። ከም ምምሕዳር ከተማ ኣዲስ ኣበባ ሃገርና ንዝጀመረቶ ብልጽግና ብምምራሕ ኣብነት ኮይንና ንመሰረተ ልምዓት መንገዲ ዝለዓለ ጠመተ ሂብና ኢና። ሚናችንን በመወጣት በኩል ለመንገድ መሰረተ ልማት ከፍተኛ ትኩረት ሰጥተናል። ፕሮጀክት ቃሊቲ ቱሉ ዲምቱ ቂሊንጦን ቃሊቲን ብልቓሕ ኤግዚም ባንክ ክህነጹ እዮም ተባሂሎም ተሓሲቦም ዝተጀመሩ ዋላ እኳ እንተኾኑ፣ እቲ ልቓሕ ብዘይምርካቡ ምኽንያት እቲ ፕሮጀክት ምግሉላ ከም ዘጋጠሞ ዘዘከራ ከንቲባ ኣዳነች ኣበቤ፣ ፍታሕ ተኣልሹ ብውሽጢ ዓቕሚ ተሃኒጹ ክዛዘም ከም ዝኸኣለ እውን ኣረዲኤን እየን። መፍትሄዎችን ፈልገን በራሳችን አቅም መስራት የማንችልበት ምንም ምክንያት የለምና። ዝተፈላለዩ ፍታሓት ደሊና ብዓርስና ዓቕሚ ዘይንሰርሓሉ ምኽንያት የለን ብምባል ምውሳን ክኢልና ኢና። ካብኡ ብምልዓል ብርክት ዝበሉ ውፅኢታት ርኢና ኢና። ብኽነት በጀት ብምቕናስ ኣታዊና ብምእካብ ነዙይ ዓብዪ መሰረተ ልምዓት ብዓቕሚ ከተማና ምህናፅ ክኢልና ኢና። አማራጮች በደንብ አድርገን ተጠቅመን ገቢያችንን በመሰብሰብ ይህንን ትልልቅ መሰረተ ልማት በከተማው አቅም መገንባት ችለናል። እዞም መሰረተ ልምዓት ኣብ ዝተተሓዘሎም እዋን ንክዛዘሙ ብሓባርን ብምትሕብባርን ንዝሰርሑ ኣካላትን ንነበርቲ ከተማ ኣዲስ ኣበባ ምስጋና ቀሪቡ እዩ። ኣብ መወዳእታ ዜና ወጻኢ። ኣብ ኣሜሪካ ብዘጋጠመ ሓደጋ ውሑጅ 15 ህጻናት ዝርከብዎም 51 ሰባት ምሟቶም ተሓቢሩ። ኣብ ኣሜሪካ ክፍለ ግዛት ቴክሳስ ብዘጋጠመ ውሕጅ 15 ህጻናት ዝርከብዎም 51 ሰባት ከም ዝሞቱ ተገሊጹ። ሃለዋቶም ዘይተፈልጠ ብዙሓት ሰባት ንምርካብ ዝግበር ዘሎ ጻዕሪ እውን ይቕጽል ኣሎ። ኣብቲ ዝያዳ ዝተሃሰየ ከባቢ ኬር ካውንቲ ጥራይ 43 ሰባት እዮም ሞይቶም። ካብቲ ኣብ ጎኒ ሩባ ጓዳሉፕ ዝርከብ መዓስከር ክርስትያን መንእሰያት ድማ 27 ኣዋልድ ደሃየን ጠፊኡ ኣሎ። ክሳብ ሕጂ ኣስታት 850 ሰባት ምድሓን ተኻኢሉ ኣሎ። ኣብዚ መወዳእታ ሰሙን እዚ ኣብ ማእኸላይ ቴክሳስ ብዙሕ መጠንቀቕታታት ውሕጅ እናተዋሃበ ይርከብ። ኣመሓዳሪ ቴክሳስ ግረግ ኣቦት ትማሊ ቀዳም ድሕሪ ቀትሪ ኣብ ዝሃቦ ጋዜጣዊ መግለጺ፣ ጻዕርታት ምድሓን ክብርኽ ዘኽእል ኣዋጅ ሓደጋ ከም ዝፈረመ ገሊጹ። ተልእኾ ምድላይን ምድሓንን እውን ይቕጽል ከም ዘሎ ሰበ ስልጣን ገሊጾም። ሰራሕተኛታት ምድሓን ህይወት በቲ ውሕጅ ዝተወሰዱ ሰባት ንምርካብ ኣብ ሩባ ጓዳሉፕ ላዕልን ታሕትን ይብሉ ከም ዘለዉ እውን ወሲኾም ሓቢሮም። ፕሬዚደንት ኣሜሪካ ዶናልድ ትራምፕ ምሕዳሩ ነቲ ህጹጽ እዋን ምላሽ ንምሃብ ምስ ሰበ ስልጣን እቲ ከባቢ ብቐረባ ይሰርሕ ከም ዘሎ ገሊጹ። ኣብ ማእኸላይ ቴክሳስ ሎሚ ዝያዳ ውሕጅ ከጋጥም ከም ዝኽእል ትንበያታት የመልክቱ። መብዛሕትኡ እቲ ምድሓን ኣብቲ ኣብ ገምገም ሩባ ጓዳሉፕ ዝርከብ ካምፕ ሚስቲክ ዝበሃል ዓብዪ ናይ ኩለን ኣዋልድ ክርስትያናዊ ናይ ሓጋይ መዓስከር ዘተኮረ እዩ። ሌተናል ኣመሓዳሪ ቴክሳስ ዳን ፓትሪክ ኣብ መደብ ሬድዮ 4 PM BBC ኣብ ዝሃቦ መግለጺ፣ ብዙሓት ካብተን 27 ዝጠፍኣ ኣዋልድ ትሕቲ 12 ዓመት ምዃነን ጠቒሱ። ሎሚ ሰንበት ኣብ ካቶሊካዊት ቤተ ክርስቲያን ኖትረ ዳም ንዝሞቱ ወይ ዝጠፍኡ ከምኡውን ንስድራ ቤቶም ፍሉይ ቅዳሴ ክካየድ ምጽንሑ እውን ተሓቢሩ ኣሎ ክብል ጸብጻብ BBC ኣመላኺቱ ኣሎ። ክቡራት ተኸታተልቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ብራዚል ሉላ ዳ ሲልቫ ኣብ ክልቲኣዊ ርክብን ካልኦት ዛዕባታትን ምይይጥ ኣካይዶም። ጎና ጎኒ መሰረተ ልምዓት ኮሪደር ከተማ ኣዲስ ኣበባ ተበጻሕነት መሰረተ ልምዓት መገዲ ንምርግጋጽ እናተሰርሐ ከም ዘሎ ከንቲባ እታ ከተማ ኣዳነች ኣቤቤ ገሊጸን። ኣብ ኣሜሪካ ብሰንኪ ዘጋጠመ ሓደጋ ውሕጅ 15 ህጻናት ዝርከብዎም 51 ሰባት ምሟቶም ተሓቢሩ። ንሎሚ ዕለተ ሰንበት 29 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣለው ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ዝተረፉ ምድላዋት ኢቲቪ ትግርኛ ሰናይ ግዜ ንክኾነልኩም ትምኒትና እዩ።